راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتسا راديو سلام كبرات سمعت راديو إيرنا نايلومي عربي 24 مسكرن فنونا يفلمالو مكتالكم بخبر نعدم نهوحات بغينات مسعر زكا لا يمثلن يكبل وانا صحفي حبرات هاجرات قليصو ሶማል ድሕሪ 30 ዓመታት ንመጀመርያ እዋን ምርኢት ፊልም ኣብ ሲነማ ተኻይዱ ሱዳን ትካላት ናይቲ ንናጽነት ፍልስጤም ዝቃለስ ሐማስ ኣደስኪላ هذه إذاعة إرنا ኣርስታ ዜና ክሰምዑ ጸኒሕኩም ዝርዝሩ ከስዕበልኩም ኣብ ትግራይ ኣብ ዝካየድ ዘሎ ኩናት ንህወሓት ብኩናት ምስዓር ዝከኣል ኣይመስልን እዩ ክብል ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ገሊጹ እቲ ዋና ጸሓፊ ብኣጋጣሚቲ ብ21 መስከረም ዝተኸፍተ መበል 76 ሓፈሻዊ ዋዕላ ሕቡራት ሃገራት ምስ መደበር ቴሌቪዥን አልጀዚራ ኣብ ዝገበሮ ቃለ መጠይቕ ንህወሓት ብኩናት ምስዓር ዘይከኣለሉ ምኽንያት ምስ ህዝቢ ዝተዋሃደን ኣዝዩ ልዑል ናይ ውግእ ብቕዓት ከም ዝውንንን ንጹር ስለ ዝኾነ እዩ ክብል ኣስሚሩሉ ንሱ ብተወሳኺ ህወሓት እውን ከምቲ ቅድሚ ዝሓለፈ ዓመታት ተመሊሱ ንኢትዮጵያ ክቆጻጸር ስለ ዘይክእል ኣብ ኢትዮጵያ ተፈጢሩ ዘሎ ኩነታት ብዘተ ጥራይ እንተዘይኮይኑ ብኩናት ክፍታሕ ኣይክእልን እዩ ክብል ደምዲሙ እቲ ሓቂ እዚ ስለ ዝኾነ ኩሎም ወገናት ስምምዕ ምቁራት ተኸሲ ብምኽታም ናብ ፖለቲካዊ ዘተ ክቐርቡ ተማሕጺኑ ሰራዊት ኤርትራ ኣብ ትግራይ ኣትዩ ብዙሕ ግፍዕታት እናፈጸመ ቀዳማይ ሚኒስተር ኣብይ ኣሕመድ ግና ኣብቲ ፈለማ ሰራዊት ኤርትራ የለን ክብል ገሊጹልካ በዚ ሕማቕ ዶ ተሰሚዑካ ንዝብል ሕቶ ኣብ ዝመለሰሉ ድማ ብሓፈሻ ኣብ ኢትዮጵያ ብዘሎ ኩነታት ኣዝዩ ሕማቕ ተሰሚዑኒ ክብል ገሊጹ ኣብ ሶማል ከተማ ሞቃዲሾ ድሕሪ 30 ዓመታት ንመጀመርያ እዋን ምርኢት ፊልም ኣብ ሲነማ ተኻይዱ እቲ ብረቡዕ 22 መስከረም ቅድሚ 30 ዓመታት ኣብ ዝዓነወ ሃገራዊ ቲያትር ተባሂሉ ኣብ ዝፍለጥ ታሪኻዊ ሲነማ ዝተኻየደ ምርኢት እቲ ሃገር ናብ ንቡር ክትምለስ ከም እትኽእል ተስፋ ዝህብ እዩ ክብሉ ተዓዘብቲ ንኣገልግሎት ዜና ፈረንሳ ገሊጾም ሲነማ ሃገራዊ ቲያትር ኣብ 1967 ብሓገዝ ኮሙኒስታዊ ቻይና ዝተሃንጸ ኮይኑ ኣብ 1991 ስርዓት ሲያድ ባረ ድሕሪ ምውዳቑ ኣብ ዝተወልዐ ኩናት ሓድሕድ ዓንዩ ዝኾነ ምርኢት ከየእንገደ ይጸኒሑ ኣብ ርእሲ እዚ ትዳራሽ ቀንዲ መናሃርያ ጎይቶት ኩናት ሃገር ብምዃን መስሕብ ዝተፈላለየ መጥቃዕታት ነይሩ ድሕሪ 30 ዓመታት ተኸፊቱ ፍርያት ሶማል ዝኾና ክልተ ሓጸርቲ ፊልምታት ንምርኢት ኣብ ዘቕረበሉ አልሸባብ ይኹን ካልኦት ጉጅለታት መጥቃዕቲ ከይፍጽሙ ስለ ዝተሰገ ጽኑዕ ሓልዋን ቁጽጽርን ተኻይዱሉ መንግስቲ ሱዳን በቲ ንናጽነት ፍልስጤም ከም ዝቃለስ ዝገልጽ ምንቅስቓስ ሐማስ ዝውነን ዝነበረ ዝተፈላለየ ትካላት ከም ዘደስከለ ተገሊጹ ሮይተርስ ኣብቲ ሃገር ንዘለዉ ምንጭታት ብምጥቃስ ኣብ ዘቕረቦ ዜና ካብቲ ደስኪሉ ዘሎ ትካላት ሐማስ ሆቴላት ኩባንያ ሸርፍን ሓዋላን መደበር ቴሌቪዥንን ናይ ሕርሻ መሬትን ይርከቦ ሱዳን ኣብ እዋን ስርዓት በሽር ካብ ቀንዲ ደጀናት ሐማስ ምዃና ትግለጽ ነይራ ድሕሪ ምውዳቕ ስርዓት በሽር ጠመቱ ናብ ሃገራት ምዕራብ ኣንቢሩ ዘሎ መሰጋግር መንግስቲ ሱዳን ምስ እስራኤል ዝምድኑ ንምሕያሽ ኣብ መስርሕ ከም ዝርከብ ዲፕሎማስኛታት ይገልጹ ከብራ ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ክስዕብ እዩ ደጊምና ምክታልኩም ንዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ ምስ ንጉሰ ተጣፊና ይናቐኒና ኮሚልና ክንቅጽል ግን ኣይተኻኣለን እንተቲ መትዓቢቲ ምዃንና ወይሲ እታ ኣስመራ መንኣሳ ክፈልጦ ይክእልን ክንፈላለ ዘይኮነልና ካብ እንኸውን ጸኒሑሎ ገለ ሰባት ኣለዉ ኣካል ህይወትካ ኮይኖም ዝቕጽሉ በንጻሩ እናተሃንጥኻዮም ዘይትረኽቦም ሰባት ድማ መሊኦም ከም በዓል ንጉሰ ዓይነት ከኣለዉ እተሓዋወሰ ስምዒት ዝህቡኻ ክትረኽቦም እንከለኻ የሰልክዩኻ እንተሰኣንከዮም ድማ ትናፍቖም ንንጉሰ ዓርከይ ምስ ቁልዕነተይን ገርህ ጊዜ ንእስነተይን ስለ ዘተኣሳስሮ ይመስለኒ
ክንጠፋፋእ እንከለና ነቲ ጥምዙዝ ኣእምርኡ ርስዖ ሓደ መዓልቲ ነቲ ዝብሎ ይርዳእለይ ይኸውን እዩ እናበልኩ ድማ ክዕልሎ ህንጠ ንሱ እውን ከምኡ ስምዒት ዘለዎ እዩ ዝመስለኒ ክልቴና ነናትና ሓሳብ ናብቲ ሓደ ክንሰኩዕ ክንፍትን ጥራይ ነዊሕ ኮይንና ኣሎ እንታይ ዳ ተቢኻ ክትነፍቕ ክትብል ከይትርስዕ መንኮም ንመንኮም እናተጓነፅና ንጉሰ እናሰሓቐ ይዛረበኒ የማይስኪ እንዳወይን ኢልካ ክንዲ ተቢኻ عرفت توزد كسب ولا غم من بعد عرفت توزد دوس بات عيد لما لا بين غاغت كيف عاقنيها مزحشو سبات كعللكني بلكو الناس حقكو من يدي على رقبتك وانا ازعجي نسون እናሰሓቐ ካብ ከምዚ ዓይነት ኣዘራርባ ጠፊኤ ከም ዝቐነኹ እውን ኣዘከረኒ ክንደይ ቐመ ክትብሎም ገሊኦም ተመራመርቲ ገሊኦም ፍላስፋታት ገጠምቲ ተዋዘይቲ ዳርጋ ኹላቶም ድማ ሰብትዑም ዕላል ኣበይ ዳ ረኺብካዮም عندها فتشنا يمكن نمبر كان ليلة كونتو كام نمزا غير زمتو هجيكوا قالوا عالم ناس حمنا نمتس كم جل ناسي أبغى يزر داكا كما يجينا دا أغالوا عالم كنسحب جميلنا ودي ما أني تزحاتك قاقدي فكا خالي حتى متخلي نسو دا غمي جري تفاكا دوس ولا قفتي ودعوا كنتات نون هادين كي أغنيها إذا قلت بتسمز لقياتك علم زي زارب منفعة إيرتراوين لما نكتبوا دليقة زي إيرتراوين حواتنا أو سبورت زمزقبو زلو عوتات مالت كاديو تايرانا زي سبورت غتنا أساد دلغة مثل كم زمسلك يا قد نقرن زلقا حكي كم مسلكس بعلقا دا كي تغون نات سبورتنا أسو زلقا نو مش فلسفات الدو ولا لك أو انت يقني لك النمو بغمي تعيزيو ببينو عينة موياتات زلهم سوات نحد حدهم كنا أدوها يكولون يوم زول امندي زلكا إذا فلسفة نتسألي كدنيق تمرمراي دمان سبورتينيا وتعدرن تواسأي قد أماين تفرتينيا وزت أدنا نغطري زي كونس نحد حدهم كما هارو كم زغلو أي تفلت المعلدي صغير كان كده نكلا على ما يزير كم انت والكي غالب بام تمثيل دميلو مقاتهم كترقوا بمزغن نخليك أونتي سمعنا دميلو سيبكون الناتو انترسي زلو مرتغي نوت مرتو كبير دات أما يقتمو سبورتنيا سبورتو درافاي كاواتو كما يجري يجي حدا تفرتنياس كاب حدا وتهدر زمها درافاي كان سبورتنيا لا درافا قوي وي بشكلة غزور دي غمورة منالبات نعاقا مماريو زبرت عزغون مر سواد كاب نحد حدهم كما روقوا اليوم سيستمز زبال أمر إردا كان تغينو كل نقرات تأساس رأيو نقول ميا دسنا فلتتاو مقدغة ما حيشوت خليقا تومتا مرامرتي زبالو دما زمهرو ترايم سلقا كابتنة ميا زفت سمزو عوت بزح تماهيرهم نازيا مصنعتهم كحوس وقو اليوم
زيادة ما قمتنا يود فورك التحساس وانده سأل كابا جلانا إذا عسكا زي كونس نتي بايتا زلو قد يقاق تمارو زلو كاز ولا ندي أذكر كاني قلت نقصة كخلع كولوريه تقرمكو نقص عركي قبل على حيال هاجرنا فره زبقسو فقري كم زلوه كابز قصة اللي نوحي جيرو حجقنا ازي فرهاوي فقر زسي نابي قص يوصدو كم زلو مقمات برتعني كل ما عالت دا نياغد ذكرهم كان بره الزبلكات انحقو مزني حمقات حساسوا زقات ما يكونن كيف لتكندو سغل كيزار ميلان لي كاون تعللو من الكبا لعلا أغمقا تكون يتفتن روم لعلا وتكادرات كوات صبغ جيرم قلت من لهم بريزيدنت ناسي كمي عين ترأيت كم زلو كنو راقلو لنتو يزو لكا كلنا هذا تكعتو الحين بار إلو توكيرو تأمتني عبتي نايسن فنا دنبا يتنبرن كم زنبرة أيسحت كوان نزان نفسون أبو يشميموا حدا كابتي كادراوي تصوعقو نفس خان ناشقا نتنكو فطور هاجرنا من آد مقانو كابزر الدقان نوح كوين الله نزي سرعة تمرت هاجرنا حج كمي جيرو قيم صغيرو ولا عدد سباي فالتونيو زغيل كادت أنا سوا غيرهم دو تميلي تسمدو بالزازبي بريزيدنت قا ما تعز هاجر كمي يقون أقدم يسيلوه أبزي لو تتازيتو تمرتي أبين تتاجر ولا أنت قلت لزيولو نقول لن كوليجات نفس المعزن كم زغنا عقير كيو نسرعة تمرتاجرنا سفيعوه قال كردو إلى زجمرك وزربا تمليسون نقصة توتام باليو خوينو مقيارو الناقر مني كنفسلو عدلها بقوة جاي بمتن ترديكا نينو إلى من قصنا توكيرو خطمتن مقالون قرمني نقصة سلمنتا يقول جزيه كردان نتراي زهقنيو زي رداني امبر اتنسو تردينيو زولو تحساسباسي يردانيو إذا التحساسباتي قنع زي مخوانو كردو كفتن كلقيو تزي مكداو زسعب نسو ترايقنا يكونن نايتهم لعلوت كادراتنا زولو ماردادا معك أني كل عينتات تحساسبان فلتأتن جيرو كوسدو زمرت أي زمسل نقصة كابنت عسب ناب كم زعينت نايت تحساسبا بارنت كسجر كله كم زتمالو خويني ذكرني بزعبو قنا من الباد كالو معلتي اعللو اللخوني انتايمو كاب زخر داني تمرتي زدليو بريزيدنتنا نملو قرص تمرتي قيس كم زلاقا نغيركاني أردي كان زي كونس أردي كان نيغا
እንደንዳ ነዛ ትምህርቲ ትሮፖም ሊቕካ እስከ በዓል ምን እዮም ክሰብኩ ኸቐንዮም እንታይ ሞያ ኸገይሮም እዮም ክንዚ ትጃረሎም ዘለኻ መጻሕፍቲ ክንብብ ቀኒ እዞም ዝበልኩኻ ሰባት ድማ ብጽሑፋቶም እዮም ረኺቦምኒ መጽሓፍ ጥራይ ግን ኣይኮነን ስርሖም ነቲ ስርሖም እዮም ጽሒፎሞ ቅድሚ ቃላቱ ሰሓቆ ስማዓኒ እሞ ወረቐት ክትበልዕ ጠቢቕካ ቐኒኻ ኣይ ሚልዮን እንታይ ፍልጠት ሒዝካ መመጫቕና እስከ ቐብቲ ሊቅነትካ ኣካፍለና ኣነ እውን ምስኡ እናሰሓቕኩ ኣጆኻ ገና ይተቐየርኩን ዝገርመካ ግና እንታይ ዓይነት ፍልጠት ከም ዘለኩን ድዒ ግና ጽቡቕ ይስማዓኒ ቐኒዩ ምዃነ ተማሂርካ ማለት ብፍልጠት ተጻዒንካ ማለት ኣይኮነን ነቲ ዝፈለጥካዮ መምስ ኩነታቱ ክትጥቀመሉ ግድን እኳ እንተኾነ ኣውራ ግና ኣተሓሳስባኻ ምቕያር እዩ ዕላማ ትምህርቲ ሕጂ እሞ ኣተሓሳስባኻ ናበይ ገጺኡ ተቐይሩ ብዛዕባ መንግስትና ዘለካ ረዳዳእኻ ተማሒሹ ዶ ኣተሓሳስባይ ተቐይሩ እዩ እንተበልኩኻ ዝነበረኒ ኩሉ ገዲፈ ናብ ካልእ ጊዒዘ ማለት ከይመስለካ ኩሉ እናተማሃርኩ ክገብር ዝኽእል ምዃነ እዩ ተኸሲቱለይ ዘሎ መንግስትኻ ምስ ዝበሎ ክንታረኽ ካብ ዘሕልፎ ካልእ ብዙሕ ዘገድስ ኣብ ዓለም ስለ ዘሎሲ ናብኡ ምትኳር ንርእሱ ነዚ መንግስትኻ ኢረለቫንት ክገብሮ ኽእል እዩ ንስኻ ኸ እምበር ገለ መጽሓፍቲ እንቢበ ኢልካ ኣተሓሳስባኻ ምቕያር ዶ ንመንግስትና ከምዘይገድስ ዓይነት ምግባር ክትብል ጀሚርካ ብኸምኡ እንዲዳ መንግስትና ነቲ ሓፍሓፍ ትብል ዝነበረት ዩኒቨርስቲ ዓፂዩ ናብ እንፀት ሃገርና ዘተኩራ ከመይ ዝኣመሰላ ኮሌጃት ኣብ ኩሉ ቕንዓት ሃገርና ከምዝስስና ገይሩ ነታ እንኮ ዩኒቨርስቲ ዓፂዩ ናብ ንኣሽቱ ኮሌጃት ፈሓቢልዋ ማለትካ ድዩ ክንደይ ሰባት ተመረቕ ነይራ ሕጂ ኸዘን ኮሌጃት ክንደይ የመርቓ ኣለዋ ንራዮ ኣብዚ ሃገር ዝምዕብል ዘሎ ኢኹም ሰብኳ ከም ናይ ፋብሪካ ጌርካ ስለ ዘይተዘረበሉ እምበር መዓዝ ዝስልጠነ ሓይል እኮ ይፈሪ ዘሎ በዚ ስልጡን ሓይል እሞ እንታይ ትገብር እዩ ዝሓስብ ዘሎ ኢኻ ክንደይ ሰዓማ ክነግረካ ዝማዕበለትን ዝሰልጠነትን ኤርትራ መና ጽምበር እንታይ ዳድል ኢኻ ንመዓሲ እዚ ክፍጸም ሃገር ምምዕባል እኮ ፀወታ ክራር ኣይኮነን ኣብ ውሽጢ 25 ዓመታት ተኣምራት ዘይተፈጸመ ትብል ኣለኻ ተኣምራት ዳ ተፈጺሙ እንድዩ ኣብ ውሽጢ እዚ ዓመታት ንኹሉ ቅርፂ ዝሃገር ዓንውነው ከብሎ ምኽኣሉ ንርእሱ ተኣምራት እዩ ካልእ ተኣምራት ድማ እናዕነወ እንከሎ ይሃንፅ እዩ ዝህሉ ኢልና ምግማትና እዩ ኢልካ እንዶ ይዛረብ እንታይ ዝከሎ መንግስትና ዝዕነዎ ቀንዲ ደኣ ነተሓሳስባና ይዕንይዎ ዘሎ ቀዳማይ ቃልሰይ ኣንጻር ዝዕላማ እምበኣር ኩነታተይ ምምሕያሽ ይኽኸውን ኣነ ብዝኽእሎ ማለት እዩ መንግስትኻ ኣብ ዝሓሸ ተሓሳስባ ዘለዎ ሕብረተሰብ ክቕጽል ኣይክእልን እዩ ምዕጅሲ ንስሓሲ መጽሕፍቲ እንቢበ ኢልካ ዲኻ ንሕብረተሰብና ኸተናእስ ጀሚርካ ዘለኻ እዚ ህዝቢ እዚ እንታይ ጐድሎ እስከሕራ ይብል ዝጐድሎ የብሉን ኢልኩም ተኣምኑ ትኾንኩም ድኣ ስለምንታይ ኢኹም ካድራት ወግሒ ፀብሐ ከተስተምህርዎ ትጽዕሩ
ምናልባት ታቐንድቕቲ መሓይሽ ዘለዋ ተሓሳስባ ነቲ ትሪኦ ዘለኻ ምእማን እያ ክትከውን ነቲ ዘየለን ዝሰብኩኻ ዕሸሽ ኢልካ ኣንጻርቲ ዝኸውን ዘሎ በተሓሳስባኻ ደው ምባል ከም ቀዳማይ ስጉምቲ እየ ዝርዮ እዚኣ ምችብ ካብ ቀድም ቂኻ ትብለ ነርካ ኣተሓሳስባይ ቀይረ ዶ ዋላ ገለ ዶ ናበይ ከብፅሒና ምርኢና ዘብፅዒተ ዝኸውን ንዓኻ ናብ ገለ መብፅዓካ ዘረብኡ ክንዲ ዘሕርቐኒ ኣስሓቐኒ ለከብ ዝበፅሕክዎ ይብለይን እንተኾነ ናይ ብዙሓት ሰባት ኣረዳድኣ ምስ ዝመሳሰል ሕብረት ይፈጥር ብኡቢሉ ድማ ንዓመፅ ክቃወም ይቐሎ እንታይ እስከ ዝተፈለየ ተሓሳስባ ኣለካ ይስኻ ኢሉ ንጉሰ ከም ዝዛረብ ገበረኒ ኣነ ዳ ሓይሊ ኣብ መንግስቲ ዘይኮነስ ኣብ ህዝቢ ዘሎ ዝብል እምነት እዩ ዘለኒ ትብረት ምሳና ትሰራዊት ካባና ኩሉ ምንጭ ሃብቲ እውን ናትና ካብ ኮነ ከመይ ገይሩ ዳ ኣሎ እዚ ዝሽምግል ዘሎ ሰብኣይ ምስ ገለ ሰዓብቱ ዘፈራርሃና ዘሎ በተሓሳስባና ስለ ዝፃወት ዘሎ ዶ ኣይኮነን ናለኻ ኳስኻ ገና ህይወትካ እናባኸነ ንመጥፊኢኻ ክትንእድ ዕድሜኻ ኸይዱ ንጉሰ ናይ መከላኸሊ ዘረባታቱ ሓዘ ትሕሶ ቓላቱ ግና ንዓይ ምንሻው እምበር ካልእ ትሕሶ ይነበሮን እዚ እውን ሓደ ካብቲ ጊዜያዊ መንግስቲ ኤርትራ ዘተባብዖ ሜላ ክትዕ እዩ ንሱ ኣብ ዲፕሎማሲ ክዕወተሉ ዘይከኣለ ሜላ እዩ ንኣምለኽቱ ዝተምሂርዎም